الحمد لله، الحمد لله رب العالمين، الهادي إلى الصراط المستقيم، حمدا كثيرا طيبا مباركا ملء السماوات والأرض، له الحمد كله، علانيته وسره، حمدا يوافي نعمه ويكافي مزيده. والصلاة والسلام على أشرف الأنبياء والمرسلين، سيد الأولين والآخرين، وإمام المتقين، نبينا محمد وعلى آله وصحبه ومن سار على نهجه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረቱ ሳፋት ካብ ኣያ መበል 124 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. وإن إلياس لمن المرسلين إذ قال لقومه ألا تتقون أتدعون بعلا وتذرون أحسن الخالقين الله ربكم ورب آبائكم الأولين. فكذبوه فإنهم لمحضرون إلا عباد الله المخلصين. وتركنا عليه في الآخرين. سلام على إلياسين. إنا كذلك نجزي المحسنين. إنه من عبادنا المؤمنين. وإن لوطا لمن المرسلين إذ نجيناه وأهله أجمعين إلا عجوزا في الغابرين. ثم دمرنا الآخرين. وإنكم لتمرون عليهم مصبحين وبالليل أفلا تعقلون. وإن يونس لمن المرسلين إذ أبق إلى الفلك المشحون فساهم فكان من المدحضين فالتقمه الحوت وهو مليم فلولا أنه كان من المسبحين للبث في بطنه إلى يوم يبعثون. فنبذناه بالعراء وهو سقيم. وأنبتنا عليه شجرة من يقطين. وأرسلناه إلى 100,000 أو يزيدون فآمنوا فمتعناهم إلى حين. إن شاء الله تعالى እዘን ዝቐራእናየን ኣያታት ንዐን ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ናብ ጎይታ ናብ ኣላህ ስብሓነሁ ወተዓላ ነቕርብ። يقول الله سبحانه وتعالى: وإن إلياس لمن المرسلين. እነሀ እቶም ልኡኻን ኣላህ ስብሓነሁ ወተዓላ በብሓደ ይጠቕሶም ኣሎ ማለት እዩ። ዛንትኦም እውን ብሕፅር ሕፅር ዝበለ የቕርበልና ኣሎ። فالله سبحانه وتعالى ኢልያስ ዝበሃል ነቢይ ከም ዝነበረ፣ ከምኡ እውን እዚ ኢልያስ እዚ ልኡኽ ጎይታ ከም ዝነበረ ኣላህ ስብሓነሁ ወተዓላ በዚ ስም እዚ ሙርሰል ካብ ኣላህ፣ ልኡኽ ካብ ኣላህ ከም ምዃኑ እናጠቐሰ ይውድሶን ይምጉሶን ኣሎ ማለት እዩ። ምኽንያቱ እቲ ሓላፍነት ናይ ሪሳላ ናይ ልኡኽነት ኣላህ ስብሓነሁ ወተዓላ ዓቢ ሽመት ስለ ዝኾነ ኣላህ ስብሓነሁ ወተዓላ እነሀ ነቢ ወይ ከዓ ሙርሰልን ነቢን ከም ዝነበረ ኢልያስ ዓለይሂ ሰላም ይነግረና። يقال، قيل أن إلياس هو نفسه إدريس، يعني على أقوال. بعضهم، بعض العلماء ይብል إلياس هو إدريس نفسه، يعني إدريس وإلياس ሓደ እዮም ይብሉ። ላ፣ ገሊኦም ግን ላ፣ እሱ ይኮነን፣ ኢልያስ በይኑ እዩ፣ እድሪስ እውን በይኑ እዩ። قالوا إلياس هذا ابن ياسين ابن فينحاس ابن العازر ابن هارون ይበሃል፣ هارون ابن عمران. طبعا ኢልያስ ዓለይሂ ሰላም ካብቶም ኣንብያ በኒ እስራኤል ካብኦም ቁፀር ማለት እዩ። فالله سبحانه وتعالى ናብ በኒ እስራኤል ካብቶም ዝለኣኾም ነቢና ሙሐመድ፣ ነቢና፣ ኣላህ ስብሓነሁ ወተዓላ ካብቶም ዝለኣኾም ኣንብያ ናብኦም ይኸውን። فالله سبحانه وتعالى ድሕሪ መን ኣብ በኒ እስራኤል ድሕሪ ሕዝቃኤል ዝበሃል ወይ ከዓ ሕዝቅያ ዝበሃል ነቢ ድሕሪኡ ትልእኽዎ ማለት እዩ። ምስ ተላእከ ጠብዓን እቶም ህዝቢ እንታይ የምልኹ ነይሮም ማለት እዩ? ሰነም ወይ ከዓ ምስሊ ገይሮም ንዕኡ የምልኹ ነይሮም። እዚ ስእሊ እዚ ወይ ከዓ እዚ ምስሊ እዚ እንታይ ይስመ ነይሩ? በዓል ይስመ ነይሩ ማለት እዩ። በዓል ይስመ፣ ባእ ዓይኑን ሳኪና ወላም። فدعاهم هذا إلياس عليه السلام፣ ንዑ እዚ ትገብርዎ ዘለኹም ጌጋ እዩ፣ ምስ ኣላህ ስብሓነሁ ወተዓላ ሽርካ ኣይትግበሩ፣ ካብኡ ተጠንቀቑ ኢሉ ብዝከኣሎ ዳዕዋ ይገብር ነይሩ። እቲ ዳዕዋ ናቱ እውን የካይድ ነይሩ። فأمرهم ونهاهم። መጀመርያ ከመስ ክኣምኑሉ ጀሚሮም ማለት እዩ። እቲ ንጉሶም እውን ኣሚኑ። ላኪን ድሕሪ ውሑድ መዓልታት ከዓ ናብቲ ዝነበሮ ተመሊሱ ማለት እዩ። እቶም ዝኣመኑ እንደገና ክሒዶም ካብቲ ዝነበርዎ ናብ ዝኸፍአ እውን ናይ ክሕደት ጥሒሎም ማለት እዩ። እዚ ምስ ገበሩ ከዓ ይብሉ፣ ጠብዓን እዚ ካብቲ፣ ጠብዓን ኣላህ ስብሓነሁ ወተዓላ ብዛዕባኡ ሕጂ ትንተና ብዙሕ ኣይጠቐሰልናን፣ ላኪን ካብቲ ወሃብ እብን ሙነብህ ዝበሃል ብዛዕባ ናይ ታሪክ በኒ እስራኤል ዘጽንዐ ወይ ከዓ ብዙሕ ዝፈልጥ ዝነበረ ዝጠቐሶ ማለት እዩ። فهي قد تكون هذه روايات إسرائيلية ክኸውን ይኽእል ማለት እዩ። ላኪን ምስቲ ሸርዒ ዝገራጮ እንተ ደኣ ዘየሎ ኮይኑ፣ እቲ ርዋያት ናይ በኒ እስራኤል፣ النبي صلى الله عليه وسلم قال: لا تصدقوهم ولا تكذبوهم። ያኒ ሓቂ ኢልካ ኩሉ ክትቅበሎ የብልካን፣ ሓሶት ኢልካ እውን ኩሉ ኣይትነጽጎን ኢኻ። ኢላ እንተ ደኣ ምስቲ ሸርዒ ናህና ዝገራጮ እንተ ደኣ ኮይኑ፣ ሓቂ ከም ዘይኮነ፣ ወይ ከዓ ምስቲ ኣላህ ስብሓነሁ ወተዓላ ብዛዕባኦም ዝጠቐሰልና ምስኡ ዝገራጮ እንተ ደኣ ኮይኑ፣ ሓቂ ከም ዘይኮነ ንፈልጥ ማለት እዩ። ወይ ምስቲ ናህና ዝቃዶ እንተ ደኣ ኮይኑ፣ ምስ ዝተጠቐሰ ድማ ሓቂ ከም ምዃኑ እውን ነረጋግጽ። ላኪን እንተ ደኣ ንዕኡ ዘመርኩስ ወይ ከዓ ንዕኡ ዘረጋግጽ እንተ ደኣ ዘይብልና ኮይና፣ فلا نصدقهم ولا نكذبهم። እዚ ሕጂ ከምዚ ምስ ገበሩ ኣብቲ እምነት ኣትዮም፣ ከም እንደገና ካብ እምነት ወፂኦም ኣብቲ ዝበኣሰን ዝኸፍአን ምስ ቀጸሉ፣ دعا عليهم فمنعوا ثلاث أيام። ያኒ እዞም ሰባት እዚኦም ኣላህ ስብሓነሁ ወተዓላ ን3 ዓመታት፣ 3 መዓልታት ዘይኮነ፣ 3 ዓመታት ማይ ደው ከም ዝብለሎም ገይርዎም ማለት እዩ። ምስ በርትዖም መፂኦም ዱዓ ግበረልና ይብሎ፣ ሰኣሉሁ ኣን የክሽፈ ዓንሁም ደርቅ፣ ያኒ እዚ ድርቂ ተረኺቡ ዘሎ፣ እዚ ንቕፀት ተረኺቡ ዘሎ ንኸልዕለሎም፣ ዱዓ ንክገብረሎም ናብኡ መፂኦም ማለት እዩ። ፈደዓ ለሁም፣ ዱዓ ምስ ገበረ ኸዓ እቲ ማይ መፂኡ ዝናብ ረኺቦም ማለት እዩ። ጠሊ ኮይኑ ዓዲ ሽሻይ መሊእዎ ማለት እዩ። ላኪን ሀል ኣመኑ? ላ፣ ለም ዩእሚኑ። እንደገና ኣብቲ ክሕደቶም ቀፂሎም ማለት እዩ። ኩሉ ግዜ ኣሰን እቲ ንእምነት ድልውነት ዘይብሉ እንተ ደኣ ኮይኑ፣ ወላ ሙዕጂዛት እንተ ደኣ ረአየ፣ ብዙሕ ተኣምር ወላ እንተ ረኣየ እውን፣ እዚ ኩሉ ኣይጠቕሞን እዩ። በዚ ኩሉ እውን ኣይክሰርሕን እዩ ማለት እዩ። ምኽንያቱ እሱ ንባዕሉ ኣይተበገሰን፣ ንኽኣምንሲ ድልየት የብሉን። ፈዞም ሰባት እዚኦም ኣብቲ ዝነበርዎ ክሕደት ቀፂሎም ማለት እዩ። እዞም ሰባት እዚኦም ክሒዶም፣ ፈሰኣለ ኣላህ ስብሓነሁ ወተዓላ፣ ኣንተ ረቢ ካብዞም ሰባት እዚኦም ሲ ውሰደኒ ኣርሕቐኒ ኢሉ ዱዓ ገይሩ ይብልዎ። ፈኣላህ ስብሓነሁ ወተዓላ ይብሉ፣ ጠብዓን ርዋያ በኒ እስራኤል ኢሉ ኣላህ ስብሓነሁ ወተዓላ፣ በዚ ሸነኽ እዚ ብኡ ወገን ገጽካ ኪድ ኢኻ፣ ዝረኸብካዮ ነገር እውን ንዕኡ ሰሪርካ ተበገስ ኢልዎ ማለት እዩ። ኣይትፍርሃዮ ኢኻ እውን። ፈከይዱ ከይዱ ከይዱ መንገዲ እንታይ ረኺቡ ይብሉ? ፈረስ ናሪ፣ ያኒ እሳት፣ ብእሳት ተሰርሐ ፈረስ መፂኡ ምስ ተሰቀሎ ምስ ደየቦ እንታይ ኮይኑ ማለት እዩ? ካብዚ ፈረስ እዚ ዝያዳ እንታይ ረኺቡ ማለት እዩ? ብርሃን ረኺቡ ግልግለ ገይሩ ክነፍር ምስቶም መላኢካ እውን ተራእዩ። ፈእሱ ኢልያስ ፍልይ ዝበለ ሽመት ረኺቡ ይብሉ ማለት እዩ። እሱ ኸዓ እቲ ናይ ነቢይነት ሽመት ሒዙ ናይ ወዲ ሰብ ምዃኑ ኣብ ርእሲኡ ኸዓ ምስቶም መላኢካ ከምቶም ናይ መላኢካ ባህሪ ዘለዎ ገይሩ ናይ ብርሃን ኣልቢስዎ ግለ ግለ ገይሩ ከም ዝንቀሳቐስ ገይርዎ ይብሉ ማለት እዩ። ሃذا طبعا رواية ከምቲ ዝበልናዮ رواية وهب بن منبه من الروايات الإسرائيلية ስለ ዝኾነ ሓቂ ኢልካ ኣይጭብጢ ኢልካ ኣይትወስዶን ኢኻ። والله أعلم بصحته ኢሎም እውን ኣብዚ ጠቒሶም ኣለዉ ማለት እዩ። ላኪነሁ እቲ ቀንዲ ሕጂ ልኡኽ ኣላህ ስብሓነሁ ወተዓላ ከም ዝነበረ እዚ ተረጋጊጹልና ማለት እዩ። ኢልያስ ዝበሃል ኣው ኢልያሲን ዝበሃል ከም እተላእከ እዚ ተረጋጊጹልና ኣሎ ማለት እዩ። فعندما أرسل إذ قال لقومه ألا تتقون دعوته كانت እንታይ እያ? ናብ ተቅዋ ኣላህ ስብሓነሁ ወተዓላ። ألا تخافون الله እንታይ ኮንኩም ኢኹም ንጎይታ ንኣላህ ስብሓነሁ ወተዓላ ዘይትፈርህዎ? ንጎይታ ፍርሁ። እዚ ትገብርዎ ዘለኹም ዓብዪ ጌጋ እዩ። ንጎይታ ንኣላህ ስብሓነሁ ወተዓላ ጠንጢንኩም ንዕኡ ገዲፍኩም ነቲ ዝኸለቐኩም ስለምንታይ ኢኹም ንኻልእ ተምልኹ ዘለኹም? ከምቲ ግቡእ ክትፈርሁ እዩ ዘለኩም። ألا تتقون እዚ ትገብርዎ ዘለኹም ንጀሃነም ዝወስድ መገዲ እንድዩ። ስለምንታይ ኢኹም ከይፈራህኩም ሰጋእ ከይበልኩም ንዕኡ ትገብሩ ዘለኹም? እዚ መንገዲ ሒዝኩሞ ዘለኹም ዘፍርህ መገዲ እዩ፣ ዘስግእ መገዲ እዩ እሞ ካብኡ ተጠንቀቑ። ኣላህ ስብሓነሁ ወተዓላ ኣብ ኣዱንያ ይኹን ኣብ ኣኼራ መቕጻዕቲ ከየውረደልኩም እንከሎ ንዑ ናብ ጎይታ ናብ ኣላህ ስብሓነሁ ወተዓላ ተመለሱ ይብሎም። ويسألهم أتدعون بعلا وتذرون أحسن الخالقين ነቲ ጎይታ ነቲ ፈጣሪ ከምኡ ዝኣመሰለ ፈጣሪ ዘየለ ዝበለጸ ፈጣሪ ከም ጽቡቕ ገይሩ ዝናብየካ ኩሉ ሽሻያት ዝበካ ጎይታ ኣላህ ስብሓነሁ ወተዓላ ፈጣሪ ገዲፍኩም ስለምንታይ ናብቲ በዓል ዝበሃል ናብኡ ኣምልኾትኩም ትውጅሁ ኢሉ ከም ዝኣመሰለ ሕቶ ኣቕሪቡሎም ማለት እዩ። قالوا بعل بعل قالوا بمعنى እንታይ ማለት እዩ ይብሉ? بمعنى الرب بمعنى الرب قال عكرمة وقتادة هي لغة أهل اليمن أهل اليمن ማለት እንታይ እዩ? ደቡብ ማለት جنوب الجزيرة العربية طبعا እቲ ቋንቋ ንገዛእ ርእሱ ሕጂ ናይ لغة سامية ዝተባህለ اللغة السامية ተዳሪእናዮ ሕጂ طبعا ኣነ ሕጂ እዚኣ ከንብባ ከለኹ እዛ ቅድሚ ሕጂ طبعا ክቐርኣ ከለኹ ባዕለን ሽም ከም ምዃኑ ሽም ናይቲ ሰነም ወይ ከዓ ናይቲ ምስሊ ከም ምዃኑ ከምኡ ጌርካ ትርድኣ ማለት እዩ። እዚ ሓደ ካብቲ ማዕና ናታ። ላኪን ሕጂ ካብቲ ሓደ ማዕና ዝጠቐስዎ ሙጃህድ ወዕክሪማ ወቀታዳ ወሱዲ قالوا بمعنى بعل እንታይ ማለት እዩ? ረብ። ፈይደ ጠይብ ከ እንታይ ኣሎ? هل بعل እዚኣ ኣብ ትግርኛ ቀረባ ሽም እታ ሽሙ ኣለዋ ትርጉም ኣለዋ ዶ የብላን? ካልእ طيب ايش اقرب شيء يعني؟ فانا جاء في ذهني በዓል ገዛ ትብል ኣይትብልን? እንታይ ማለት እዩ? ዋና ገዛ። رب البيت يعني تقصد. جميل. فهي معناها نفس المعنى، لأنه እቲ ቋንቋ ሕጂ እቲ اللغة الجئزية واللغة ታሽሙ ክብሉ ከለዉ ካበይ እያ መፅያ? انتقلت من جنوب الجزيرة إلى ናብ ትግርኛ ትግእዝ ገለቤታት اللغة السامية. فهي نفس المعنى. حتى ብትግረ እውን በዓል እንሳ ይብሉ። በዓል እንሳ እንታይ ማለት እዩ? فهي نفسها. إذن رب الإبل ورب البيت ورب، فمعنى رب ማለት እሱ እዩ። إذن هي نفس اللغة، نفس، فإذن في، يعني، ወላ ኣብቲ جنوب الجزيرة العربية በዓል የመን ዝነበረት، فهي በዓል بمعنى حتى ኣብቲ ቋንቋ ትግርኛ እውን ንጥቀመላ ማለት እዩ። በዓል ከምዚ ክትብል ከለኻ ዋና ናቱ ማለት እዩ፣ ወይ ከዓ الرب مالكه እቲ ወናኒ ይኸውን ማለት እዩ። فهذا من ضمن المعاني. فهو صنم على كل حال، እዚ ምስሊ እዩ ነይሩ ማለት እዩ። وقيل إنه هو كان يعبد، صنم يعبد في بعلبك، ኣብ ባዕለበክ ዝበሃል ዓዲ طبعا ኣሎ፣ هو ኣብ ሱርያ ማለት እዩ፣ في غربي دمشق ብወገን ምዕራብ። فيسألهم أتدعون بعلا؟ طبعا ከም ሕቶ ገይሩ ከቕርበሎም ከሎ هذا السؤال فيه نوع من الإنكار، يعني እዚ ዝገብርዎ ዘለዉ ጌጋ ከም ምዃኑ ከብርሃሎም። እቲ ሕቶ ማለት ንመልሲ ካብኦም ክትጽበ ማለት ኣይኮነን። እንታይ ደኣ እቲ ዝገብርዎ ዘለዉ ሙንከር ከም ምዃኑ፣ ዘይቅበል ከም ምዃኑ እዩ እዚ ከም ሕቶ ገይሩ ዘቕርበሎም ዘሎ። ከመይ ጌርኩም ንጎይታ ንኣላህ ስብሓነሁ ወተዓላ ገዲፍኩም ነዚ በዓል ዝበሃል ነዚ ስእሊ እዚ ነዚ ምስሊ እዚ ተምልኹ? እቲ ጎይታኹም ኣላህ ስብሓነሁ ወተዓላ ደይኮነ? الله ربكم፣ እቲ ንዓኹም ዝኸለቐ እቲ ጎይታኹም መን እዩ? ኣላህ ስብሓነሁ ወተዓላ። ورب آبائكم الأولين، لأن الخالق هو واحد، لكن الأصنام والتماثيل تتغير. ስእልን ምስልን ይቀየር እዩ። ኩሉ ግዜ እናሓደስዎ ከዱ ማለት እዩ። ሓድሽ እናምፅኡ ብእምኒ ስራሕ ነይሩ፣ ዳሕራይ እናበሉ ብሓፂን ክሰርሕዎ ጀሚሮም። ብሓፂን ተሰሪሑ ብመርመር በብዓይነቱ እናገበረ፣ ጠብዓን እቲ ኣብ ክንዲ እቲ ጎይታ ዘመዓራርዮ እቲ ፍጡር ንመን? ነቲ ፈጣሪኡ የፀባብቆን የመዓራርዮን ማለት እዩ። فهي معكوسة عندهم. فإذن لكن الله سبحانه وتعالى هنا يبين أنه الله سبحانه وتعالى هو ربهم ورب آبائهم الأولين، لا يتغير، فهو واحد أحد. ዝቕየር ኣይኮነን። እሱ እዩ እቲ ሓደ ጎይታ፣ ነቶም ቀዳሞት ዝኸለቐ፣ ንዓኹም ዝኸለቐ፣ ነቶም ድሕሬኹም ዝመፁ ዘለዉ እውን ንሱ እዩ ጎይትኦም፣ ንሱ እዩ ኸሊቕዎም። ስለዚ እቲ ኣምልኾት ብቐደሙ ንጎይታ ንሓደ ኣላህ ስብሓነሁ ወተዓላ ክኸውን እዩ ዝግብኦ ነይሩ። ክሳዕ ሕጂ እውን ዘለኹሞ እዋን እውን ዝመፅ ዘሎ እዋን እውን ኩሉ ግዜ ጎይታ ኣላህ ስብሓነሁ ወተዓላ ንሱ እዩ እቲ ኣምልኾት ዝግብኦ ጎይታ፣ ብጀክኡ ንኻልእ ከተምልኹ እውን የብልኩምን ኢሉ ከምዚ ገይሩ የብርሃሎም ነይሩ። لكنهم لم يقبلوا ዳዕዋ ናቱ፣ እቲ ትእዛዝ ናቱ፣ እቲ መልእኽቱ ግን ኣይተቐበልዎን። لذلك قال الله سبحانه وتعالى فكذبوه. ዳዕዋ ናቱ طبعا اختصر الله سبحانه وتعالى፣ ሕጂ ከም ዘይተቐበልዎ ኣርእዩና። ላኪን እቲ ትንተና ዝጠቐስናዮ ከምቲ ዝበልናዮ ዛንታ ካብቲ ዝተመሓላለፈ ካብ በኒ እስራኤል ዝመፀ ዛንታ ይኸውን ማለት እዩ ትንተና ናቱ። ላኪን እቲ ርግፅ ንሕና ንኣምኖ ኤልያስ ከም ተላእከ እቶም ህዝቢ እውን ከም ዘይተቐበልዎ ከም ዝነፀግዎ እዚ ተረጋጊፁልና ኣሎ ማለት እዩ። فإنهم لمحضرون፣ ስለ ዝኣበዩ ስለ ዘይተቐበሉ ኸዓ قال الله سبحانه وتعالى أنهم محضرون للعذاب፣ ኣብቲ ዓዛብ፣ ኣብቲ ስቓይ፣ ኣብቲ መቕፃዕቲ ኣላህ ስብሓነሁ ወተዓላ ኣብኡ ክውዕሉ እዮም። ኣብቲ መዓልቲ ሒሳብ እውን ኣላህ ስብሓነሁ ወተዓላ ከምፅኦም እዩ። ካብ መቕፃዕቲ ኣላህ ስብሓነሁ ወተዓላ ፈልከት ኢሎም ክሃድሙ እውን ኣይክእሉን እዮም። إلا عباد الله المخلصين፣ ኢላቶም ብጀካቶም ባሮት ኣላህ ስብሓነሁ ወተዓላ ዝኾኑ ንጎይታ ኣንፂሆም ንዕኡ ጥራይ ዘምልኹ ዝነበሩ፣ እዚኦም ግን ፈፂሙ እቶም ሙወሒዲን፣ እቶም ንሓደ ኣላህ ስብሓነሁ ወተዓላ ጥራይ ዘምለኹ ፈፂሙ መቕፃዕቲ ዝበሃል ኣይክርእዩን እዮም። ካብቲ መቕፃዕቲ ኣላህ ስብሓነሁ ወተዓላ ናፃ እዮም። ኣብቲ መዓልቲ ፀብፃብ እውን ተጎቲቶም ኣብቲ ናይ ፀብፃብ ኣብኡ ኣይሳቐዩን እዮም። ንሶም ብሰላም እዮም ክሓልፍዎ ኩሉ። ግን እቲ ዝኣበየ፣ እቲ ዝሓሰወ፣ እቲ ዘይተቐበለ ንሱ ተጎቲቱ ብሓይሊ ክመፅእ እዩ። እቲ መዓልቲ ሒሳብ ንዕኡ እውን ሓያል መዓልቲ ክኸውን እዩ፣ ኣሸጋሪ መዓልቲ ክኸውን እዩ። ኣብ መጨረሻ ኸዓ ንመቕፃዕቲ ክኣትዉ እዮም ኣብቲ ኣላህ ስብሓነሁ ወተዓላ ኣዳልዩሎም ዘሎ እሳተ ጀሃነም። ثم يقول الله سبحانه وتعالى وتركنا عليه في الآخرين سلام على إلياسين. كذلك ከምቲ ኣላህ ስብሓነሁ ወተዓላ ነቶም ዝሓለፉ ኣንብያ ዝጠቐስናዮም ዝበሎም እውን፣ وتركنا عليه في الآخرين፣ ብድሕሪኡ እውን ጥዑም ስም፣ ሰናይ ስም ከም ዝተርፍ ጌርናዮ። ውደሳ ኩሉ ግዜ ክጥቀስ ከሎ ብጽቡቕ ይጥቀስ፣ ይውደስ እውን፣ ብሰናይ ይዝከር። سلام على الياسين፣ ሰላም ይኹኖም ንኣሊ ኢልያስ ይበሃል፣ ንኣሊ ኢልያሲን። طبعا ኢልያሲን ኣብዚ قالوا هذا كما يقال في إسماعيل، إسماعين بالنون، يعني ينطق حتى في ኣብቲ ቋንቋ ናይ ዓረብ እውን ኣሎ ማለት እዩ። ንእስማዒል ኣብ ክንዲ እስማዒል ዝብልዎ እንታይ ይብልዎ? እስማዒን። وهذه قال لغة من لغات العرب، لغة بني أسد ዝበሃሉ ቀቢላ ነይሮም። ኣብ ክንዲ እስማዒል ዝብሉ ብላም እስማዒን ይብሉ ማለት እዩ። ويقال في ميكال، يعني ሚካኢል፣ ሕጂ ሚካኢል ትብል፣ ويقال ميكال، ويقال ميكائين بالنون. في ميكائيل باللام وميكال وميكائين. وإبراهيم تقول أبراهام. طبعا ሕጂ ኣብቲ ዓድና ኣብርሃም ሽም ናይ ክስታን ጌርካ ትወስዶ ማለት እዩ። لكن ንሱ يجوز يعني أبراهام እንተ ደኣ ኢልካ፣ حتى في قراءة القرآن من ضمن القراءات أبراهام ኣላ ማለት እዩ። طبعا ሕጂ እቲ ዘይፈልጥ ላኪን እንታይ ሕጂ ናይ ክስታን ሽም ሂብዎ ትብል ማለት እዩ። لكن هي أصلا هي أسماء أنبياء وأسماء هي أسماء عجمية أصلا ليست عربية. فلذلك ካብ ቋንቋ ናብ ቋንቋ ክልተ ዓይነት ክትወስድ ትኽእል ማለት እዩ። وإسرائيل يقال إسرائين بالنون، وطور سيناء وطور سينين في القرآن، وطور، ክልቲአን ኣብ ቁርኣን መፂአን ማለት እዩ። سيناء وسينين. وكذلك እዚ ኣብ ኩሉ ሕጂ ዘሎ ማለት እዩ። فهنا كذلك بدل إلياس قال إلياسين، فهي لغة من اللغات. فحتى لا تظن أنه نبي آخر، إنما هو المقصد هو إلياس. وقيل أنه إلياس هو من ابن ياسين، يعني ወዲ ያሲን፣ أو لأنه إلياسين أي آل ياسين ናብኡ ኣጸጊዕዎ ማለት እዩ። فالله سبحانه وتعالى هنا يقول سلام على الياسين، ሰላም ይኹኖ ንኢልያሲን ወንኢልያስ ሰላም ይኹኖ። እዚ እውን ሙፈሲራ ከምቲ ዝበልና ኣብቲ ዝሓለፈ ደርስና እውን ነታ وتركنا عليه ዝበላ እቲ ተና፣ እቲ ذكر حسن፣ እቲ ሰናይ ጥዑም ስም እንታይ እዩ? ኩሉ ግዜ ብሰላም ይዝከር፣ ሰላም ይኹኖ፣ ሰላም ይዕሰሎ እውን ይበሃል። إنا كذلك نجزي المحسنين። ኣላህ ስብሓነ ወተዓላ ንነቢይና ኢልያስ ዓለይሂ ሰላም ካብቲ ህዝቡ ናጻ ኣውጺእዎ፣ ካብቶም መዓት ዝወረዶም፣ መቕጻዕቲ ዝወረዶም ህዝቡ እውን ካብኦም ናጻ ኣውጺእዎ፣ ጀና እውን ከም ዝሓልፍ ገይርዎ፣ ንሶም እውን ብጀሃነም ከም ዝቕጽዑ ገይርዎም። فإذن ኣላህ ስብሓነ ወተዓላ ንዕኡ እንታይ ገይርዎ ማለት እዩ? ሙሕሲን፣ ሰናይ ገባሪ ስለ ዝኾነ፣ በዓል ሰናይ ስለ ዝኾነ፣ ኣላህ ስብሓነ ወተዓላ ከምዚ ገይሩ ጥዑም ስም ኣትሪፉሉ፣ ካብቲ ዝወረዶም መዓት እውን፣ ካብቶም ከሓድቲ እውን ናጻ ኣውጺእዎ ማለት እዩ። إنه من عبادنا المؤمنين። ልክዕ ከምተን ኣያታት ነቶም ዝሓለፉ ኣንብያ ዝኸትመን ዝነበረ ኣላህ ስብሓነ ወተዓላ ንኢልያስ ዓለይሂ ሰላም እውን ከምዚ ገይሩ ኸቲሙሉ ማለት እዩ። فهو من عباد الله المؤمنين፣ ካብቶም ምሩጻትን ንጹሃትን ዝነበሩ ባሮት ኣላህ ስብሓነ ወተዓላ፣ ብሓቂ ኣመንቲ ኣላህ ስብሓነ ወተዓላ ዝነበሩ፣ ርግጽ ኣማኒ ዝነበረ ስለ ዝኾነ፣ ኣላህ ስብሓነ ወተዓላ ትርፉን እቲ ናቱ ብልጫን ዝበለጸን ዝለዓለን ገይሩሉ። ثم يذكر الله سبحانه وتعالى نبيا آخر من الأنبياء وهو لوط عليه السلام، فيقول: وإن لوطا لمن المرسلين. كذلك هذا قالوا ثناء للوط. الله سبحانه وتعالى يذكر لوط بأنه أرسله واختاره للرسالة. فالله سبحانه وتعالى لا يعطي الرسالة لكل أحد. ንዝኾነ ሰብ ኣይኮነን ኣላህ ስብሓነ ወተዓላ እዛ መልእኽቲ እዚኣ ዝድረ፣ بل يصطفي، يختار. الله يصطفي من الملائكة رسلا، وكذلك يصطفي ومن الناس. فالله سبحانه وتعالى መልእኽቱ ክህብ ከሎ መሪጹ እዩ ዝህብ ማለት እዩ። فإذن ካብቶም ምሩጻት ዝነበሩ መን እዩ ነይሩ? ሉጥ ዓለይሂ ሰላም። ፈዚ እውን ውደሳን መጎሳን ማለት እዩ። ናብቶም ህዝቡ እውን ከም ዝለኣኾ ኣላህ ስብሓነ ወተዓላ ይነግረና ማለት እዩ፣ የረጋግጸልና። وإن لوطا لمن المرسلين إذ نجيناه وأهله أجمعين። ኣላህ ስብሓነ ወተዓላ ንነቢላህ ሉጥ ናብ ህዝቡ ልኢኽዎ ማለት እዩ። እዞም ሰባት እዚኦም ከሓድቲ እዮም ነይሮም፣ እምነት ኣይነበሮምን፣ ብጎይታ ብኣላህ ስብሓነ ወተዓላ ይኣምኑ ኣይነበሩን። ኣብ ርእሲኡ እዚ ጥራይ ዘይኮነ እውን ጽያፍ ዝኾነ ስራሕ ኣላህ ስብሓነ ወተዓላ ቅድሚ ሕጂ ዘይተራእየ ኢሉና ማለት እዩ። ቅድሚኦም ዘይተራእየ ጽያፍ ዝኾነ ግብረ ሰዶም ዝፍጽሙ ዝነበሩ ስለ ዝኾኑ ኣላህ ስብሓነ ወተዓላ ንመን ልኢኹሎም ማለት እዩ? ንሎጥ ዓለይሂ ሰላም ካብቲ ዘለዎ ናይ ብዕልግና ስራሕ ካብኡ ንኽወፁ፣ ከምኡ እውን ካብቲ ጌጋ ዝኾነ እምነት፣ ካብቲ ጥፍኣት ካብኡ እንታይ ክኾኑ ማለት እዩ? ካብኡ ንኽቁጠቡ። ላኪነሁም ለም የቅበሉ ዛሊክ፣ ፈጺሞም ኣይተቐበልዎን። በል ክንቀትለካ ኢና፣ ከነጥፍኣካ ኢና ኢሎም ይህድድዎ ነይሮም ማለት እዩ። ንመን? ንሉጥ ዓለይሂ ሰላም። ፈላሁ ስብሓነሁ ወተዓላ ካብቲ ዝነበሮ ሽግር እውን፣ ካብቲ ዝነበሮ ጽበት እውን ናብ ስፍሓት፣ ናብ ፍስሃ ኣላህ ስብሓነሁ ወተዓላ ከም ዝወፀ፣ ኢዝ ነጀይናሁ ወኣህለሁ ኣጅመዒን። ኣላህ ስብሓነሁ ወተዓላ ነዞም ህዝቢ እዚኦም ብሕጃረት ሚን ስጂን ገይሩ ወይ ከዓ ኣእማን ኣላህ ስብሓነሁ ወተዓላ ወይ ከዓ እታ ዓዶም እውን ተገምጢላ እቲ ብላዕሊ ኣእማን ከም ዝደብደቦም ኣላህ ስብሓነሁ ወተዓላ ጠቒሱልና ማለት እዩ። እሞ ካብዚ ከዓ ኣላህ ስብሓነሁ ወተዓላ ንዕኡን ንሙሉእ እቶም ስድራ ቤት እውን ናፃ ኢልዎም። ኢላ ዓጁዘን ፊል ጋቢሪን፣ ግን ሓንቲ ተሪፋ ማለት እዩ። ምስቶም መን? ምስቶም ዝተቐፅዑ፣ ምስቶም ዝተደብደቡ። ንሳ ከዓ መን እያ? ሰበይቱ ማለት እዩ። እዛ ሰብ እዚኣ ሰበይቲ ነቢይ እንከላ እቲ ብርሃን፣ እቲ ኼር፣ እቲ ጸጋ ኩሉ ኣብ ቤታ እንከሎ ኣላህ ስብሓነሁ ወተዓላ ካብዚ ኼር እዚ ሓሪምዋ፣ እዚ ኼር እዚ ኣይተጠቐመትሉን። ስለዚ ግዴታ ኣይኮነን እቲ ኼር ኣብ ጥቓኻ ኣሎ እሞ ተጠቒምካ ክትጥቀመሉ ኣይኮነን ማለት እዩ። ላኪን ኣላህ ስብሓነሁ ወተዓላ ክውፍቐካ ኣለዎ ማለት እዩ። እዛ ሰብ እዚኣ እቲ ዝቐረበ ሰብ ንዓኣ በዓል ቤታ ንዓኣ መኺሩ ትሪኦላ ጠባዩ፣ ትሪኦላ መን ምዃኑ፣ ትፈልጦላ እንታይነቱ። ላኪን እዚ ኩሉ እናፈለጠት እንከላ እንታይ መሪጻ ማለት እዩ? ክሕደት መሪጻ ምስቶም ህዝባ ንኽትከውን። ሎጥ ዓለይሂ ሰላም ጠብዐን ክለኣኽ እንከሎ እዞም ሰባት እዚኦም ምስኦም ዘራኽብ ናይ ወለዶ ይኹን ናይ ቀቢላ ናይ ገለ እውን ኣይነበሮን። እሱ ተላኢኽዎም እዩ መጺኡ ማለት እዩ። ስለዚ እታዊ ነይሩ ኣብቲ ዓዲ። እሳ ግን ካብኡ ስለ ዝተመርዓዋ ጓል ዓዲ እያ ነይራ ማለት እዩ። ፈኢዘን እሳ ምስ መን ሕሸኒ ኢላ? ምስቶም ስድራ ቤተይ፣ ምስቶም ኣቦታተይ ኣዴታተይ ምስኦም ይሕሸኒ ኢላ ናቶም መሪጻ ማለት እዩ። መዓኑ ንሱ ነቢይ ተመርዒዋ እንከሎ እቲ ኩሉ ነገራት ትፈልጦላ መጀመርያ እቲ ብርሃን ንሳ ክትቅበሎ ነይርዋ ማለት እዩ። ፈላህ ስብሓነሁ ወተዓላ ኣህለከ ቀውሚ ሉጥ ኢላ ጠብዐን ንኩሎም ነቶም ስድራ ቤቱ ንሉጥ ናጻ ኣውጺኡ ጥራይ ሓንቲ እታ ሰበይቱ ኣላህ ስብሓነሁ ወተዓላ ምስቶም ዝተቐትሉን ምስቶም ዝተረፉን ገይርዋ ማለት እዩ። ثم دمرنا الآخرين الذين هم قوم لوط። እቶም ዝኣበዩ፣ እቶም ዘይኣመኑ ኣላህ ስብሓነሁ ወተዓላ ኩሎም ኣህሊክዎም እዩ፣ ኩሎም ኣጥፊእዎም እዩ፣ ዝተረፎም እውን የብሎምን። ክሳዕ ሕጂ እውን እቲ ቦታ ናቶም፣ እቲ ዓዶም እውን ትፈልጥዎ ኢኹም፣ ትርእይዎ ኢኹም፣ ብኡ እውን ትሓልፉ ኢኹም ኢሉ ኣላህ ስብሓነሁ ወተዓላ ንቁሬሽ የዘኻኽሮም ኣሎ ማለት እዩ። وإنكم لتمرون عليهم مصبحين وبالليل፣ ያኒ ለይትን መዓልትን ወጋሕታ ቀትሪ ብኩሉ እዋናት እቲ ቦታኦም ትሓልፍዎ ኣለኹም። لأنه كان طريق፣ ያኒ ገያሾ ዝሓልፍሉ ቦታ ስለ ዝነበረ ኩሉ ግዜ ቁሬሽ ይኹኑ ካልኦት ይኹኑ እዚ ዓዲ እኮ ዓዲ ሉጥ ዝነበረ ኣላህ ስብሓነሁ ወተዓላ ዘጥፍኣን ኣላህ ስብሓነሁ ወተዓላ መቕጻዕቲ ዘውረደላን ኢሎም እቲ ወለዶ ንወለዶ በቢ ታሪኹ ይመሓላለፍ ነይሩ ማለት እዩ። ላኪን ረቕመ ዛሊክ እዚ ነገራት እዚ እውን ኣላህ ስብሓነሁ ወተዓላ ብኡ እናዘኻኸሮም እንከሎ እቶም ቁሬሽ ይኣምኑ ይነበሩን ማለት እዩ። ብዓይኖም ዝረኣይዎ፣ በቲ መገዲ ክሓልፉ ዝረኣይዎ ጭብጢ ዝኾነ ነገር ማለት እዩ። ጥራይ ወረ ዘይኮነ፣ እነሀ እቲ ምልክት፣ እቲ ዓላማ እውን ይርእይዎ ኣለዉ። ፈላህ ስብሓነሁ ወተዓላ ዩዘኪሩሁም ቢማ የረውነሁ፣ ያኒ እቲ ጉዳይ ጥራይ ዛንታ ታሪኽ ኣይኮነን፣ እንታይ ደኣ እነሆ እውን እቲ ቦታ ክሳዕ ሕጂ ኣሎ ማለት እዩ። ፈላህ ስብሓነሁ ወተዓላ ወኢነኩም ለተሙሩነ ዓለይሂም ሙስቢሒን፣ ኣይ ሰባሓን፣ ወጋሕታ ኮይኑ ንግሆ ኮይኑ ማለት እዚ ቀትሪ ማለት እዩ፣ ኩሉ ዘማልአ። ወቢለይል፣ ከምኡ እውን ብለይቲ፣ ብኩሉ እዋናት ትሓልፍዎ ኣለኹም፣ ካባኹም ዝሕባእ ኣይኮነን። ጥራይ ብለይቲ ኣይረኣየናን እዩ ጸልማት ከይትብሉ፣ ለይትን መዓልትን ኩሉ እዋን ትሓልፍዎ ኣለኹም። ትሓልፍዎ ኣለኹም እቲ ቦታ። أفلا تعقلون፣ እሞ ቁሩብ ከ ዓቕሊ ኣእምሮን ኣይትገብሩን ዲኹም? أفلا تعتبرون፣ ኣብ ልብኹም ከይትምለሱን ዲኹም? ኣላህ ስብሓነሁ ወተዓላ ነቶም ቀዳሞት፣ ነቶም ዝኣበዩ፣ ነቶም ልኡኻን ዝኸሓዱ ከምዚ ገይሩ መቕጻዕቲ ካብ ኣውረደሎም፣ እሞ ንዓና እውን ከውርደልና ይኽእል እዩ፣ ንዓና እውን ክቐጽዓና ይኽእል እዩ። እንተ ደኣ ክሒድና ከምቶም ቀዳሞት ክንጠፍእ ኢና ኢልኩም ዒብራ ዶ ኣይትወስዱን ኢኹም? መለበሚ ዶ ኣይትወስዱን ኢኹም? ግዴታ መለበሚ ክኾነኩም ኣለዎ። ኣእምሮ ሂብኩም ኣሎ ኣላህ ስብሓነሁ ወተዓላ፣ ዓቕሊ ሂብኩም ኣሎ። እሞ እንታይ ኾንኩም ኢኹም እዚ ዓቕልኹም፣ እዚ እምሮኹም ዘይትጥቀምሉ? أفلا تعقلون፣ ክትጥቀምሉ ደኣ ኣለኩም እምበር፣ እዚ ትገብርዎ ዘለኹም ዓቢ ጌጋ እዩ። እዚ ዝወሃበኩም ዘሎ ኣብነት፣ እዚ ዝወሃበኩም ዘሎ ኩሉ እውን ክትጥቀምሉ ኣለኩም። እዚ ዛንታ፣ እዚ ወረ፣ እዚ ትርእይዎ ዘለኹም ብዓይንኹም ሸለል ኢልኩም ክትሓልፍዎ የብልኩምን። ምኽንያቱ ሸለል ኢልኩም እንተ ደኣ ሓሊፍኩሞ ጉድኣቱ ንዓኹም እዩ። ጽባሕ ንግሆ ኣላህ ስብሓነሁ ወተዓላ፣ እቲ ጉዳይ፣ እቲ ናይ መልእኽቲ ሙሓመድ ሰለላሁ ዐለይሂ ወሰለም ኣይተረድኣናን ወይ ከኣ ንሕና ምሉእ መርትዖ ኣይረኸብናን ኢልኩም ምእንቲ ከይትካትዑ፣ እነሀ ኣላህ ስብሓነሁ ወተዓላ ኩሉ ጭብጥታት ኣብ ቅድሜኹም ኣቕሪቡልኩም እዩ። ኩሉ ጭብጥታት ትርእይዎ ኣለኹም፣ ብዓይንኹም ይኹን ብእዝንኹም ብኹሉ ትሰምዕዎ ኣለኹም ኢሉ ኣላህ ስብሓነሁ ወተዓላ ከም መጠንቀቕታ እናገበረ፣ እዚ ዛንታ እዚ ክጥቀስ ከሎ ዒብራ ንክኸውን እዩ ዝጥቀስ ዘሎ ማለት እዩ። ጥራይ ዛንታ ወሲድካ ወረ ሰሚዕካ ናይ ዕላል ኣይኮነን፣ እንታይ ደኣ መለበምን መቕንዕን ማለት መሊስካ ሕጂ ንስኻ ንክትቀንዕ ካብቲ ወፂካዮ ዘለኻ መገዲ ናብቲ ቅኑዕ መገዲ ንክትምለስ መቕንዒ ንክኾነካ እዩ ትንገሮ ዘለኻ ማለት እዩ። هل هو البحر الميت؟ يقال أنه البحر الميت። እቲ ቦታ ኣላህ ስብሓነሁ ወተዓላ ዝደብደቦም البحر الميت ይብሉኻ። እቲ ዝተሓተ መሬት ሕጂ ኣብ ሙሉእ ዓለም ዘሎ ንሱ እዩ ማለት እዩ። والبحر الميت እቲ ዝበርትዐ ጨው ዝኾነ መሪር ዝኾነ ማይ እንተ ደኣ ኣብ ዓለም ዘሎ እሱ እቲ البحر الميت። لأنه ዕጹው ባሕሪ ስለ ዝኾነ እቲ ማይ ጸሓይ እናወቕዖ እናበለ ስለ ዝኸይድ እንታይ ይኸውን ማለት እዩ? ሓያል መሪር ዝኾነ ማይ ይኸውን ማለት እዩ። قيل أنهم في البحر الميت ይበሃል። ثم يقول الله سبحانه وتعالى: وإن يونس لمن المرسلين። طبعا ዛንታ ናይ ነቢላህ ዩኑስ እውን ተነጊሩና ማለት እዩ። ቅድሚ ሕጂ እውን ብትንተና ኣብ ሱረት ኣልኣንብያ ተጠቒሱ ነይሩ። ኣብዚ ግን ከምቲ ዝበልናዮ ሕጽር ሕጽር ዝበለ ናይቶም ኣንብያ ዛንታ እዩ ዘቕርበልና ዘሎ ኣላህ ስብሓነሁ ወተዓላ ከም መዘኻኸሪ ማለት እዩ። وإن يونس لمن المرسلين። ዩኑስ ዓለይሂ ሰላም እውን ልኡኽ ከም ዝነበረ ብመልእኽቲ ኣላህ ስብሓነሁ ወተዓላ እውን ናብ ሰባት ከም እተላእከ እነሀ ኣላህ ስብሓነሁ ወተዓላ ይምስክረሉ ኣሎ። ምሩጽ ከም ዝነበረ እውን ኣላህ ስብሓነሁ ወተዓላ ይውድሶን ይምጉሶን ኣሎ ማለት እዩ። ወዩኑስ ዓለይሂ ሰላም ፍልይ ዝበለ ወረ ወይ ከዓ ፍልይ ዝበለ ዛንታ እውን ኣለዎ ማለት እዩ። ፍልይ ዝበለ ተኣምር እውን ተራእዩ። لذلك النبي صلى الله عليه وسلم يقول: ما ينبغي لعبد أن يقول أنا خير من يونس ابن متى، أنا خير من يونس ابن متى። ያኒ ዝኾነ ይኹን፣ طبعا ናይ ዩኑስ እብን መታ እቲ ዛንታ ክሰምዕ ከለኻ ሕጂ እንታይ እዩ ዝመስለካ? እሱ ኸላስ ዓብዪ ገበን ገይሩ እዩ እሞኒ ከመይ ገይሩ ነቢ ተባሂሉስ እዚ ዓይነት ስራሕ እዚ ይፍጽም? ኣላህ ስብሓነሁ ወተዓላ እውን ካብ ቀጽዖ እሞ ኣነስ ከምዚ ዝኣመሰለ ዘንቢ ገይረ እውን ኣይፈልጥን እየ ኢልካ ወይ ከዓ እከለ ይሓይሽ እከለ ከይትብል፣ ኢዘን እንታይ ክትገብር ኣለካ ማለት እዩ? ክተስተግፍር ክትጥንቀቕ ኣለካ ማለት እዩ። لأن الله سبحانه وتعالى ذكر أنه من المرسلين፣ ምሩጽ ከም ምዃኑ፣ ካብቶም ሙርሰሊን ከም ምዃኑ ኣላህ ስብሓነሁ ወተዓላ መሪጽዎ እዩ። ቶባ ኢሉ እውን ቶባኡ ተቐቢልዎ እዩ። ዱዓ ገይሩ እውን ዱዓኡ እውን ተቐቢልዎ እዩ ማለት እዩ። إذ أبق إلى الفلك المشحون። الفلك المشحون ማለት እንታይ ማለት እዩ? طبعا الفلك መርከብ ማለት እዩ። والمشحون أي الموقر، قالوا أنه هو الممتلئ፣ ዝመልአ ማለት እዩ፣ ዝያዳ ዒቕ ዝበለ ማለት እዩ። እንታይ ገይሩ? إذ أبق بمعنى أنه أبق بمعنى هرب وترك. فقالوا أنه طبعا ذهب مغاضبا قومه፣ ህዝቢ እቶም ዱዓ እቶም ተላኣኮም ንዑ ረቢ ፍርሁ እናበለ ኸላስ ምስ ኣበይዎ ኸላስ ብጣዕሚ ኮርዩ ገዲፍዎም ከይዱ ማለት እዩ። ፍቓድ ካብ ኣላህ ስብሓነሁ ወተዓላ ስለ ከይወሰደ እንታይ ገይሩ ማለት እዩ? ገዲፍዎም ከይዱ። ፈምስ ከደ ናብ ምንታይ ተሰቒሉ? ናብ መርከብ ተሰቒሉ ይኸይድ ማለት እዩ። ፈዛ መርከብ እናኸዱ እሱ ተሰቒልዋ እናኸደት ከላ ፍርቂ ምስ በጽሑ እንታይ ክትገብር ጀሚራ ማለት እዩ? ቀንበይ በይ ምስ በለት ኣብኡ የማን ጸጋም ክትብል ክትወድቕ ጀሚራ ማለት እዩ። እሞ ተረኣይዋ ጠብዓን فذكر الله سبحانه وتعالى أن الفلك المشحون መሊኣ፣ ብጣዕሚ መሊኣ ስለ ዝነበረት፣ ሕጂ እቲ እንታይ እዮም ክብሉ፣ ከቢድና ኢና ዘለና፣ ናይ ግድን ክጎድል ኣለዎ ተባሂሉ ማለት እዩ። ጠይብ፣ ከመይ ጌርካ ተጉድል? ኩላህካ ሓደ ኢኻ፣ ብዕጫ ኮይኑ ማለት እዩ። ኸላስ ዕጫ ንግበር ተባሂሉ። فساهم فكان من المدحضين። ኸላስ ኣብቲ ዕጫ ኣትዩ፣ ኣብቲ ዕጫ ምስ ኣተወ ግን ኩሉ ግዜ እንታይ ትኸውን ማለት እዩ? ናብኡ ትበጽሕ ማለት እዩ። ኸላስ መን ኢና ንድርቢ ተባሂሉ፣ ተሰሓብዋ ናብኡ፣ ተሰሓብዋ ናብኡ፣ ሰለስተ ሻዕ ናብኡ መጺኣ ማለት እዩ። ፈኸላስ እሱ ምስ ኮነ፣ ወቂል ሓታ እቶም ኣብኡ ዘለዉ ነቢ ከም ምዃኑ ዝፈልጥዎ ነይሮም። ፈኢሎም ኣይከውንን እያ፣ ከመይ ጌርካ ንስኻ ካልእ ክኸውን ኣለዎ ኢሎም፣ እንደገና ንድገማ፣ ንድገማ ተባሂሉ ሰለስተ ሻዕ ተደጋጊማ ማለት እዩ። ኮይኑ ኮይኑ ኸላስ እሱ ሕጂ ፈሊጡ ማለት እታ ዘንቢ ገይርዋ ዘሎ እሱ ስለ ዝፈልጣ እንታይ ገይሩ ማለት እዩ? ካብታ መርከብ ባዕሉ ዘሊሉ ይወርድ ማለት እዩ። ምስ ወረደ ኣላህ ስብሓነሁ ወተዓላ እንታይ ኣጽኒሑሉ ማለት እዩ? ሑት። ዓሳ፣ ዓሳ ድዩ ዝበሃል? ወላ እንታይ ይበሃል ብትግርኛ? ነባሪ ዓሳ ይበሃል። እቲ ዝዓበየ ዓሳ ጠብዓን ነባሪ ዓሳ ብልዎ። ነባሪ ማዕና ነዊሕ ዕድመ ዝገበረ ማለት እዩ መስለኒ። ሽም ከምኡ እዩ ብትግርኛ ነባሪ ዓሳ ይበሃል። ዝዓበየ ዓሳ ማለት እዩ። እንታይ ይገብሮ ማለት እዩ? ኣብኡ ከሎ ይውሕጦ ማለት እዩ። ኣዕጽምቱ ከይሰበረ፣ ስግኡ ከይሓየኸ። فلما استقر يونس في بطن الحوت፣ ጠብዓን ሕጂ እስኻ ሑት በሊዑካ ኣለኹ፣ ኣለኹ ይትብልን ኢኻ። لكن هذه معجزة من الله سبحانه وتعالى። ኣብ ውሽጢ ምስ ኣተወ ተረኣየ ገና ብስየቱ ማለት እዩ፣ ተረኣየ ነብሱ ብምሉኡ። فهنا طبعا علم أنه حي፣ ብህይወቱ ከም ዘሎ ፈሊጡ፣ ሽዑ ተቐዳዲሙ ዱዓ ናብ መን ገይሩ ማለት እዩ? ገና ኣብቲ ከብዲ ዓሳ እንከሎ፣ صلى في بطن الحوت፣ ኣብታ ውሽጢ ከብዲ ዓሳ ዝኾነት። قال ومن جملة دعائه قال يا رب اتخذت لك مسجدا في موضع لم يبلغه أحد من الناس فسجد لله فاتخذ مسجدا። ያኒ ፈጺሙ ጠብዓን መን እዩ ኣብኡ ኣትዩ ክሰግድ? ኣስለን ድሕሪ ኣቲኻ፣ ኣቲኻ እዩ፣ ኣስለን ስጁድ ዝበሃል የለን። ላኪን ጠብዓን ኣላህ ስብሓነሁ ወተዓላ ኣስለን ክቐትሎ ኢሉ ይገበራ፣ ላኪነሁ ካነ ተእዲበን ለሁ፣ ነቲ ኣላህ ስብሓነሁ ወተዓላ ከም ተኣምር እዩ ገይርዎ ማለት እዩ። ንዓና እውን ዒብራ ንክኾነና፣ ንዕኡ ዒብራ ንክኾኖ፣ እቲ ዛንታ ንገዛእ ርእሱ፣ ነቲ ብድሕሪኡ ዝሰምዖ እውን ዒብራ ንክኾኖ ኣላህ ስብሓነሁ ወተዓላ ኣመሓላሊፉልና ማለት እዩ። فجلس في بطنه وسجد ودعا الله سبحانه وتعالى وصلى. طبعا على خلاف، قالوا كم لبث في بطنه؟ طبعا الله سبحانه وتعالى ما ذكر، لكنه ውሱን ግዜ ከም ዝነበረ እዩ ተጠቒሱልና ማለት እዩ። ንመዋእል ኣይኮነን፣ لأنه في النهاية እቲ ኣብ መጨረሻ እቲ ዓሳ ተፊእዎ እዩ። قيل أنه جلس، قيل 3 أيام وقيل 7 أيام وقيل 40 يوما። እቲ ዝሓጸረ ድማ قال، هذه رواية مجاهد، رواها مجاهد عن الشعبي قال التقمه ضحى ولفظه عشاء، يعني عشية፣ ንግሆ ቀትሪ ኮሊስዎ፣ ዕሻ ኸዓ ምሸት ከኣ ተፊእዎ ኢሎም ማለት እዩ። لكن الله أعلم بالمقدار، ونحن كذلك ما يهمنا ዓመት ገይሩ፣ 2 ዓመት ገይሩ፣ ሓንቲ መዓልቲ ገይሩ፣ ኩሉ ንዓና ዘገድስ ኣይኮነን። ላኪን እቲ ጉዳይ ከም ተረኸበ እዩ ዝጠቕሰልና ዘሎ ኣላህ ስብሓነሁ ወተዓላ። فالله أعلم بمقداره ولو كان في ذلك فائدة لذكره الله سبحانه وتعالى። ፋይዳ ነይርዎ ተዝኸውን፣ ክንደይ መዓልቲ ጸኒሑ፣ ክንደይ ኣላህ ስብሓነሁ ወተዓላ ምዘከረልና ነይሩ፣ ምጠቐሰልና ነይሩ። فلولا أنه كان من المسبحين للبث في بطنه إلى يوم يبعثون። فالله سبحانه وتعالى እቲ ቀንዲ ንዕኡ ካብዛ ከርሲ ዓሳ ናጻ ዘውፅኦ እንታይ እዩ ነይሩ? እቲ ዘሕለፎ ቅድሚ ሕጂ ሰናይ ተግባራት። قالوا لولا أنه كان من المسبحين متى؟ قيل لأنه كان من المسبحين في الأول قبل أن أصلا يدخل في بطن الحوت። ኣብቲ ከብዲ ዓሳ ከይኣተወ ከሎ ቅድሚኡ ገባር ሰናይ እዩ ነይሩ። በዓል ስጁድ፣ በዓል ዒባዳ እዩ ነይሩ። ሓድሽ ኣይኮነን ሕጂ ኣብ እምነት ዝኣቱ ዘሎ ማለት እዩ። قالوا لما تقدم له من العمل وكما جاء في الحديث تعرف إلى الله في الرخاء يعرفك في الشدة። እንተ ደኣ ኣብ እዋን ጥዕና፣ ኣብ እዋን ዕረፍቲ፣ ኣብ እዋን ደስታ ንጎይታ ኣላህ ስብሓነሁ ወተዓላ ትዝክር ኔርካ፣ መገዲ ሒዝካ ትኸይድ እንተ ደኣ ኔርካ ኮይንካ፣ ኣብቲ እዋን ሽግርካ ኣላህ ስብሓነሁ ወተዓላ እውን ምሳኻ ክኸውን እዩ። ስለዚ እስኻ ሕጂ ሓድሽ ኣይኮነን ንዓኻ ማለት እዩ። ኣብቲ ሽግር ክትረክብ ከለኻ ኣብኡ ጥራይ ኣይኮንካን ናብ ጎይታ ትውጃህ፣ እንታይ ደኣ ኩሉ ግዜ ናብ ጎይታ ትውጃህ ስለ ዝነበርካ፣ እነ ኣላህ ስብሓነሁ ወተዓላ እውን ምሳኻ ይኸውን፣ ንስኻ ቅድሚ ሕጂ ምስኡ ስለ ዝነበርካ። وقيل أنه لولا أن كان من المسبحين، قال بعض العلماء أنه تسبيحه متى؟ في بطن الحوت، ኣብቲ ከርሲ ዓሳ ምስ ኣተወ፣ لأنه نادى في الظلمات أن لا إله إلا أنت سبحانك إني كنت من الظالمين ስለ ዝበለ፣ ኣላህ ስብሓነሁ ወተዓላ فاستجبنا له ይብለና፣ فاستجبنا له فنجيناه من الغم وكذلك ننجي المؤمنين። فإذن ኣላህ ስብሓነሁ ወተዓላ ኣብዛ ኣያ እዚኣ فاستجبنا له ኢሉ ምስኣ፣ ምዛ ዚክር እዚኣ፣ ምዛ ዱዓ እዚኣ ስለ ዘላገባ፣ قالوا إنه هذا هو التسبيح ተተባህለ፣ እቲ ተስቢሕ፣ እቲ ጠንቂ ናይቲ ነጃት ናቱ ዝኾነ እቲ ተስቢሕ ንብሎ ዘለና፣ ምኽንያቱ ኣላህ ስብሓነሁ ወተዓላ ኣብዛ ካልኣይቲ ኣያ ማለት እዩ፣ فنادى في الظلمات أن لا إله إلا أنت سبحانك إني كنت من الظالمين። እዚኣ ኣበይ ኢልዋ? ኣብ بطن الحوت፣ ኣብቲ ውሽጢ ከብዲ ዓሳ እንከሎ ማለት እዩ። فبعدها الآية قالت فاستجبنا له، يعني መሊስናሉ፣ ተቐቢልናዮ እቲ ዱዓ ናቱ ስለ ዝበለ፣ ونجيناه من الغم وكذلك ننجي المؤمنين። إذن كان مسبحا لله في بطن الحوت. فإذن على كل حال هو كان مسبحا قبل ذلك، ቅድሚኡ ሙሰቢሕ ነይሩ፣ በዓል ዒባዳ ነይሩ፣ ፈራህ ረቢ ነይሩ፣ በዓል ሰናይ ነይሩ። ኣብ ከርሲ ዓሳ ምስ ኣተወ እውን እዚ ነገር እዚ ገደፎን፣ እዚ ጠባይ እዚ እውን ኣይገደፎን። ናብ ጎይታ ናብ ኣላህ ስብሓነሁ ወተዓላ እውን ተወጂሁ ገበን ከም ዝገበረ፣ ጌጋ ከም ዝገበረ እውን ፈሊጡ ማለት እዩ። فالله سبحانه وتعالى ዩኑስ ዓለይሂ ሰላም ካብቲ ህዝቡ ወፂኡ መርከብ ሰሪሩ እናኸደ ከሎ፣ እዛ መርከብ እዚኣ ቀንበይበይ ምስ በለት ክትጠልቕ ምስ ደለየት፣ ንሱ እታ ዕጫ ስለ ዝወፀቶ ናብ ባሕሪ ነብሱ ምስ ደርበየ፣ ኣላህ ስብሓነሁ ወተዓላ ኸዓ እቲ ኩሉ እቲ ተቕዲር ናይ ጎይታ ናይ ኣላህ ስብሓነሁ ወተዓላ እዩ ነይሩ ማለት እዩ። እታ ዕጫ ክትበፅሕ እንከላ፣ لأن الله سبحانه وتعالى ንሱ ንባሕሪ ንክወርድ እሞ እታ ዓሳ ምእንቲ ክትኩልሶ እዩ ኣላህ ስብሓነሁ ወተዓላ። ድሕሪኡ እውን ኣላህ ስብሓነሁ ወተዓላ ንመዓልታት ገለ ምስ ፀንሐ እውን፣ ቶባ ምስ በለ እውን ኣላህ ስብሓነሁ ወተዓላ እዚ ዓሳ እዚ እንታይ ይገብር፣ እንታይ ገይርዎ ማለት እዩ? ቱፍ ኢሉ የውፅኦ ማለት እዩ። فلبث، طبعا ከምቲ ዝበልናዮ ما ندري كم لبث، لكن الله سبحانه وتعالى قال لولا أنه كان من المسبحين للبث في بطنه إلى يوم يبعثون። يعني እዚኣ ቀብሩ ምኾነት ነይራ፣ ካብኣ ኣይምወፀን ነይሩ። لكن الله سبحانه وتعالى لما تاب وذكر الله እንታይ ገይርዋ ማለት እዩ? ንውሱን እዋን ገይርዋ ማለት፣ فنبذناه بالعراء وهو سقيم። ሽዑ ኣላህ ስብሓነሁ ወተዓላ ካብዛ ዝነበራ ጭንቂ፣ ካብዛ ከብዲ ዓሳ ከም ዝወፅእ ገይርዎ ማለት እዩ። እዚ ዓሳ እዚ ይተፍኦ። فألقي في العراء። ዓራእ እንታይ ማለት እዩ? ሓንቲ ዘይብሉ ጎልጎል ማለት እዩ። ተኽሊ የብሉ፣ መኸወሊ የብሉ፣ ገዛ የብሉ። فهنا الله سبحانه وتعالى ኣብኡ ኣብ ገምገም እቲ ባሕሪ ማለት እዩ፣ ወፂኡ ማለት እዩ። وخرج وهو سقيم። والسقيم እንታይ ማለት እዩ? يعني مريض ድኹም፣ لأنه እቲ ነብሱ እንታይ ኮይኑ ማለት እዩ? ደኺሙ፣ መልሚኑ ማለት እዩ። ልክዕ ከምዚ ሕጂ እንተ ደኣ ንክንደይ መዓልታት እንተ ደኣ ኣብ ከብዲ ዓሳ፣ እዚ ዓሳ እዚ ሕጂ ንገዛእ ርእሱ እቲ ረስኒ ኣብ ውሽጡ ዘሎ፣ እዚ እንተ ደኣ ርኢኻ፣ እቲ ነብስኻ ንዓኻ እንታይ ንኣካል ናይ ወዲ ሰብ እንታይ ከምጻሉ ማለት እዩ? ቆርበቱ ይኹን ነብሱ ይኹን ክበላሾ እዩ ማለት እዩ። فخرج وهو سقيم ما يتحمل، يعني ዝኾነ ነገር ክጻወር ከም ዘይክእል ኮይኑ ማለት እዩ። فالله سبحانه وتعالى من فضله እንታይ ገይሩሉ? وأنبتنا عليه شجرة من يقطين። ኣላህ ስብሓነሁ ወተዓላ ንዕኡ ትኸውን ንእሽተይ ገረብ ማለት እዩ ኣብቂሉሉ። واليقطين، ماذا هو اليقطين؟ هو القرع والدباء። طبعا، طيب يا أخي، هو ሕጂ እሳ ትኣክል እታ ሽሙ፣ እታ ዱባ ታሕቲ እያ። ላኪን ስለምንታይ ታሕቲ ኮይና? طيب ممكن ትብል يعني። يعني ሕጂ ليش ገረብ ዘይኮነት يعني? الله أعلم. هو قالوا على كل حال ዱባ ንገዛ ርእሱ እቲ شجرة الدباء فيه فوائد طبعا، من ضمن الفوائد طبعا እሱ ቀልጢፉ ይበቁል እዩ أولا። ዳሕራይ ሃመማ ወይ ሃመማ ኣይቀርቦን እዩ። هذا من ضمن الفوائد. برضو طبعا ثمرة الدباء في فوائد። ኣብቲ ዱባ ናቱ እውን እንተ ደኣ በሊዕካዮ يؤكل نيا ويؤكل كذلك قالوا يؤكل ناضجا، يعني ክልተ ዓይነት ጌርካ ወላ ከይበሰለ ከሎ እውን ትበልዖ ትኽእል ኢኻ። ኮርሸም ኮርሸም እናበልካ ኣሎ ዱባ ጥዑም ዝኾነ ወላ ሓንቲ። حتى قالوا يؤكل كذلك ምስቲ ቅራፍ ናቱ እውን ይብላዕ ማለት እዩ። حتى قشرته ممكن تؤكل كذلك. لكن ካብቲ الغريب طبعا ሕጂ እሱ ሓሚሙ ስለ ዝነበረ ርግጽ እንታይ ክኸውን ማለት እዩ? በጥ ክብል እዩ ኣይኮነን? እንተ ደኣ ገረብ ኮይና ኣብ መንጎኡን ኣብ መንጎ እቲ እንታይ ክኸውን ማለት እዩ? ፍልልይ ክኸውን። ላኪን እዚኣ ሕጂ እዚ ዱባ ሕጂ እንተ ደኣ ኣወለን እታ ሽሙ ናቱ ቆጽሊ ናቱ ታሕቲ እዩ። ሕጂ ዝሑል እዩ፣ ዓቢ እዩ። ኣብኡ ከሎ እንታይ ክገብሮ ማለት እዩ? ነቲ ኣካሉ መሸፈኒ ክኸውን ማለት እዩ። ብኩሉ ቀረባ ሕጂ ከምዚ ኣንሶላ ጌርካ ወይ ከዓ ከምዚ ቀረባ መሸፈኒ ጌርካ ሸፊንካዮ ዘለኻ ማለት እዩ። فما اختار الله سبحانه وتعالى له، وهذا في الله سبحانه وتعالى يذكره في سبيل المنة، لأنه ፋኢዳ ተዘይብሉ ስለምንታይ ኣይምዘከሮን? لأنه قال وأنبتنا عليه شجرة من يقطين، يعني ፍልይ ኣቢሉ ኣላህ ስብሓነሁ ወተዓላ እዛ ዱባ እዚኣ ፋኢዳ ከም ዘለዋ። እሞ ሕጂ ኣብቲ ዓድና ዱባ ንፈቱ ኢና እሞኒ። النبي صلى الله عليه وسلم كان يحب الدباء، يعني النبي صلى الله عليه وسلم ዱባ ፈትዉ ነይሮም እዮም። بل كان يتتبع الدباء عندما تكون في القصعة. ማኢዳ ክኸውን እንከሎ ሕጂ ጸብሒ ዱባ እንድሕር ኮይና፣ እስኻ መጀመርያ ኣብተን ስጋ ዲኻ ትጎይ ናብታ ዱባ? ሕጂ ኣብቲ ስጋ ኢና ንጎይ። النبي صلى الله عليه وسلم كان يحب الدباء ويتتبع الدباء، ነተን ዱባ ንዐአን ይበልዕ ነይሩ ማለት እዩ። فإذا الدباء ፋኢዳ ኣለዎ ማለት እዩ፣ ጥዕና ኣለዎ ማለት እዩ። ما دام النبي صلى الله عليه وسلم كان يحبه فعليك كذلك أن تحبها، يعني ዱባ يعني ፍቱው ዝኾነ መቐረት ዘለዎ ብልዒ እዩ። ኣብ ርእሲኡ ድማ ጥዕና ኣለዎ ማለት እዩ። فإذا الله سبحانه وتعالى هنا ذكرها في سبيل الامتنان ስለ ዝኾነ ንነቢይላህ ዩኑስ ካብቲ ሽግር እቲ ወፂኡ ብኣኣ ንኸፅልል ኣላህ ስብሓነሁ ወተዓላ ስለ ዘብቆለሉ፣ እዚ እውን ፋኢዳ ስለ ዘለዋ እዩ፣ ንዕኡ ከስተፊደላ ስለ ዝኽእል። እቲ ትሕቲ ክድቅስ እንከሎ ዝሑል ክኸውን ማለት እዩ፣ ንዕኡ ዘየሸግር ክኸውን ማለት እዩ። ثم قال وأرسلناه إلى 100,000 أو يزيدون. ኣላህ ስብሓነሁ ወተዓላ ሕጂ ካብ ጨንቂ ኣውፂዎ ቶባ ምስ በለ፣ ምስ ሓወየ፣ እንደገና ናብ መን ይመልሶ ኣሎ ማለት እዩ? ናብቶም ህዝቡ። وهؤلاء كانوا ክንደይ ነይሮም? أرسله الله سبحانه وتعالى وأمره بأن يعود، ናብኦም ተመለስ ኢልዎ ማለት እዩ። እቶም ካብኦም ዝሃደመ፣ እቶም ኣጸልል ዘበልዎ፣ እንደገና ኣላህ ስብሓነሁ ወተዓላ ናብኦም ተመለስ ኢልዎ። هل قبل أو ما قبل؟ قبل، لأنه ተውባ ኢሉ እዩ መጺኡ፣ ቀቢል እዩ፣ ሕራይ ኢሉ ተመሊስዎም ማለት እዩ። እቲ ሽግሮም እናፈለጠ፣ እቲ طبعا እዚ ኩሉ ዝገበሮ እሱ ካብኦም ገዲፎም ክኸይድ ከሎ ሱቕ ኢሉ ኣይኮነን ከይዱ። እንታይ ደኣ ስለ ሽግር ዝረኸበ ካብኦም ማለት እዩ። ምቕባል ስለ ዝኣበይዎ፣ ስለ ዝጸልኦም። لكن الله سبحانه وتعالى لما أمره بأن يعود عاد، ተቐቢሉ ማለት ትእዛዝ ኣላህ ስብሓነሁ ወተዓላ ናብኦም ተመሊሱ ማለት እዩ። وأرسلناه إلى 100,000، ናብ 100,000 ዝኾኑ ህዝቢ ናብኦም ኣላህ ስብሓነሁ ወተዓላ أو يزيدون، قال بمعنى أو يزيدون أي بل يزيدون، يعني ካብ 100,000 ንላዕሊ ኾኑ ማለት እዩ ቁጽሮም። فإذا እዞም ሰባት እዚኦም 100,000 ዝኾኑ ኩሎም ኣላህ ስብሓነሁ ወተዓላ ብፈድሉ ነቲ ዳዕዋ ናይ ዩኑስ ከም ዝቕበልዎ ገይርዎም ማለት እዩ። فكان هذا خير له። እዞም 100,000 ሕጂ ዝኣመኑ ኣብ ኢድ ዩኑስ እቲ ኣጅሪ ናቶም መን ወስዶ ኣሎ? ዩኑስ ዓለይሂ ሰላም። فأجر 100,000 وزيادة ናይ ኩሎም። النبي صلى الله عليه وسلم قال لأن يهدي الله بك رجلا واحدا خير لك من حمر النعم. طيب إذا كانوا 100,000، 100,000 እንተ ደኣ ኮይኖም ከ? ويأتي يوم القيامة النبي وليس معه أحد. هذا فضل من الله يعني ረኺብዎ ማለት እዩ። فإذا نبي الله يونس عليه السلام እነሀ ካብቲ ጭንቂ እቲ ወፂኡ፣ ካብቲ መዓት እቲ ወፂኡ ተመሊሱ ነዞም ሰባት እዚኦም ዳዕዋ ገይሩሎም፣ እሞ ኸዓ ብሰንኩ ሃድዮም ኣላህ ስብሓነሁ ወተዓላ ኼር ደልዩሉ ማለት እዩ። ንነቢላህ ዩኑስ ዓለይሂ ሰላም ዝገበሮ እዚ ኩሉ ንዕኡ ኼር ኮይኑ፣ فكان في ميزان حسناته። እዞም 100,000 እዚኦም ኣበይ ተሓዊሶም ማለት እዩ? ምስቲ ሓሰናት፣ ምስቲ ሰናይ ተግባራት ናይ ዩኑስ ዓለይሂ ሰላም። لذلك قال الله سبحانه وتعالى فآمنوا هؤلاء القوم፣ እዞም ነቢላህ ዩኑስ ዝተለኣኾም ኩሎም ኣሚኖም ማለት እዩ። ከምቲ ቅድም ኣይኣበዩን፣ ከምቲ ቅድም እውን ንነቢላህ ዩኑስ ኣየቆጥዕዎን። እንታይ ደኣ ዳዕዋ ናቱ ተቐቢሎሞ ማለት እዩ። فمتعناهم إلى حين። ኣላህ ስብሓነሁ ወተዓላ ነዞም ሰባት እዚኦም ከዓ ክሳዕ እታ ዕድሚኦም ትኣክል፣ እታ ዕምሮም ትኣክል እውን ኣብዛ ዱንያ እዚኣ ብሰናይ ከም ዝነብሩ ገይርዎም ማለት እዩ። እቲ ረቢ ዝኸተበሎም ሽሻይን ርዝቅን እውን ረኺቦም ማለት እዩ። وقوم يونس هم፣ ኣላህ ስብሓነሁ ወተዓላ ምስ ዘከሮም قال فلولا كانت قرية آمنت فنفعها إيمانها إلا قوم يونس لما آمنوا كشفنا عنهم عذاب الخزي في الحياة الدنيا ومتعناهم إلى حين። قوم يونس طبعا ዩኑስ ምስ መፅኦም ምስ ተመለሶም እውን መጀመርያ ስቕ ኢሎም ኣይተቐበልዎን። ላኪን ነጊርዎም ማለት እዩ። ከምዚ ከምዚ መዓት ክመፀኩም እዩ ምስ በሎም፣ እቲ መዓት እቲ እውን እናመፀ ምስ ረኣይዎ ኣሚንና ኢሎም ቶባ ምስ ገበሩ፣ ኣላህ ስብሓነሁ ወተዓላ እዚ መዓት እዚ እንታይ ገይርሎም ማለት እዩ? ተላዒልሎም ማለት እዩ። እዚ ኸዓ ብጀካ ንህዝቢ ዩኑስ ንኻልእ ኣይተራእየን። ኩለ ልኡመም እንተ ደኣ መዓት ወሪድዎም፣ እንተ ደኣ ኣሚነ ኢሎም ሽዑ ኣላህ ስብሓነሁ ወተዓላ ኣይቅበሎምን እዩ። እምበር ፊርዖንሲ ምስ ጠለቐ እንታይ ኢሉ? آمنت برب موسى وهارون ኢሉ። خلاص يعني حتى آمنت أن لا إله إلا الله ኢሉ፣ موسى وهارون أنبياء ከም ምዃኖም ኩሉ ኣምነሉ እየ፣ በኒ እስራኤል ከም ዝኣመኑ ይኣምን እየ፣ በቲ እሶም ዝኣመንዎ ይኣምን እየ ኢሉ ኩሉ ተዛሪቡ። لكنه ما نفعه። እንተ ደኣ ሓደ ሰብ غرغرة በፂሑ፣ እቲ መዓት እንተ ደኣ ብዓይኑ ርእይዎ፣ ዝኾነት ኡማ እንተ ደኣ እናወረደ ከሎ እቲ ዓዛብ ድሕሪኡ ቶባ ክብሉ እንተ ደኣ ጀሚሮም፣ طبعا خلاص እንተ ደኣ እቲ፣ ما كلنا እቲ ኣብ يوم القيامة እቶም ሙሽሪኪን ኩሎም፣ እዞም ከሓድቲ፣ እዞም ሙልሒዲን፣ እቲ ጀሃነም ምስ ረኣይዎ፣ هل في أحد يبقى منهم على كفره وعلى شركه؟ خلاص ወላ ሓንቲ ሪኦሞ እዮም እቲ ጀሃነም። فإذا رأيت العذاب ورأيت ما ينفع الإيمان፣ እቲ ኢማን ኣይጠቅምን እዩ። لا بد أن يكون الإيمان بالغيب። ገና እቲ ዓዛብ ኣላህ ስብሓነ፣ እቲ ስቓይ ኣላህ ስብሓነ ከይረኣኻዮ ከለኻ፣ እቲ መቕጻዕቲ፣ እቲ የውም ኣልቅያማ ከይመጸ ከሎ፣ እዚ ኩሉ ከይረኣኻ ከለኻ ክትኣምን ኣለካ፣ ምእንቲ ኢማንካ ቅቡል ክኸውን። ኣማ እንተ ደኣ ተራእዩ፣ እስኻን በሂማን ሓደ ኢኹም። ሓታ እንስሳ እሳት እናረኣየቶ ከላ እሳት ኣይትኣቱን እያ። ላኪን እስኻ ዓቕሊ ሂቡካ ኣሎ ስብሓነ ወተዓላ፣ መለበሚ ሂቡካ ኣሎ፣ እዚ ኩሉ እውን ትንገር ኣለኻ። ስለዚ በቲ ዝወሃበካ ዘሎ ጭብጥን መርትዖታትን ተጠቒምካ ብኡ ክትኣምን ኣለካ ደኣ እምበር፣ ክሳዕ ብዓይንኻ ትሪኦ፣ "ተዘይረኣኽዎ ይኣምን እየ" ትብል እንተ ደኣ ኮይንካ፣ ካብቲ ሓቂ፣ ካብቲ ቅኑዕ መንገዲ ተሪፍካ ማለት እዩ። እስኻ እውን ስቓይ ኣላህ፣ ዓዛብ ናይ ኣላህ ስብሓነ ወተዓላ ይጽበየካ ኣሎ ማለት እዩ። ናይ ሎሚ መዓልቲ ደርስና በዚ ይፍጸም፣ በዚ ይድምደም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما። ኢንሻኣላህ ሓንቲ ገጽ ትኸውን ተሪፋ ኣላ፣ ኣብ ዝበል ዘሎ ደርሲ ብኢዝኒላህ ስብሓነ ወተዓላ ንውድኣ ኢንሻኣላህ ተዓላ። ተፈደሉ። እዚኣ እቲ ነብሱ